ኣብ ሜዳ ዝነበረን ብድሕሪ ናጽነት ከኣ ከም ናይ ባጽዕ ኣመሓዳሪ ናይታ ከተማ ኮይኑ ንቑሩብ ግዜ ዝሰርሐን ገዲም ተጋዳላይ እዩ። ዓሊ እብራሂም ዓሊ ዕጉት። እዚ ኣብ ቀጠር ዘሎ ኣምባሳደር፣ ምናልባት ብደረጃ ትምህርቱ ኣጸቢቐ እየ ዝፈልጠካ። ዓሊ ዕጉት፣ ኣነን ንስኻን፣ ኣነን ረዚ መሓርን ዓሊ ዕጉትንሲ ኣጸቢቕና ኢና ንፋለጥ ምሳኻ። ብዙሕ ኣፍልጦ ኣለና ምሳኻ ዝነበርናዮ ዓመታት ቀሊል ኣይኮነን። ትፈልጦ ማለት፣ ጸቢቕካ ትፈልጦ። ዓሊ ዕጉት ድሕረ ባይታ ኸኣ፣ ደረጃ ትምህርቲ ኸኣ፣ ኣፍልጦ ኸኣ፣ ምናልባት እንታይ እንታይ ከም ዝመስል ኣጸቢቐ ፈልጥ እየ። ብዙሕ ኣብኡ ተንቲነ ከምዚ ካልእ ከይመስል ክዛረበሉ ኣይደልን እየ። ድሕረ ባይታኻን ደረጃ ትምህርትኻን ኣፍልጦኻ ኣብ ናይ ቋንቋታት ናይ ዓለም እንታይ እንታይ ከም ዝመስል ኣጸቢቐ ስለ ዝፈልጦ፣ ብዛዕባኡ እቲ ድሕረ ባይታኻ ጥራይ ኢለ ክሓልፍ። ብሓፈሻ ግን ከመይ ኢልካ ናብ ስልጣን ከም ዝመጽኻ ዘይፍለጥ ነገር የለን። ምኽንያቱ ሰብ ገበሮ ምድሪ ነገሮ ዝበሃል ምስላ ኣሎ። ኣብዛ ዓለም እዚኣ ዝኾነ ይኹን ዝተገብረ ነገር ንግዚኡ ደኣ እዩ ተኸዊሉ ዝጸንሕ እምበር ንዘለኣለም ተኸዊሉ ዝኸይድ ነገር የለን። ስለዚ ዓሊ ዕጉት ኣብ ባጽዕ ኣመሓዳሪ ኣብ ዝነበረሉ ግዜ ኣብዚ ናይ 2001 ዓመተ ምህረት ጉጅለ 15 ጎስጓሳት ዝገብረሉ ኣብ ዝነበሩ ግዜ ነፍሲ ወከፎም ከኣ እዞም ጉጅለ 15 እዚኣቶም ክስዕበና እኽእል እዩ፣ ምናልባት ክኣምነና እኽእል እዩ ኢሎም ዝሓሰብዎ ሃይማኖቱን ኣውራጅኡን ብሄሩን ብዘየገድስ ብዙሓት ሰባት ይቐርቡን ይረኽቡን ከም ዝነበሩ ኣብኡ ዝነበርና ስለ ዝኾንና ናይ ቀረባ ናይ ዓይኒ ምስክር እየ ዝዛረብ ዘለኹ። ገለገለ ካብቶም ላዕለዎት ሓለፍቲ፣ ንኣብነት ጴጥሮስ ሰሎሙን፣ ኣብቲ ኣሃዱ ዝፈልጦም ሰባት እንድሕር ነይሩ ኮይኑ፣ ገለገለ ክውድቦም፣ ማሕሙድ ሸሪፎ እውን ከምኡ፣ ሃይለ ድሩዕ፣ ዑቕበ ኣብርሃ፣ ካብቶም ዝነበሩ፣ ብርሃነ ገረዝግሄር፣ ካብቶም ቀንዲ ቀንዲ ዝነበሩ ናይ ጉጅለ 15 ወዘተ ወዘተ፣ ገለ ሰባት ክኣምኑና እኽእሉ እዮም፣ ክስዕቡና እኽእሉ እዮም ዝበልዎም ብምስጢር ዝረኽብዎም ዝነበሩ ሰባት ነይሮም። እምበኣር ሕጂ ማሕሙድ ሸሪፎ ብቐረባ ዝወደቦ ወይ ክስዕበና ይኽእል እዩ፣ ክድግፈና ይኽእል እዩ፣ ምሳና ክኸይድ ይኽእል እዩ ዝበሎ ንዓሊ ዕጉት እዩ። ንዓሊ ዕጉት እዩ። ዓሊ ዕጉት ትሰምዕ ዘለኻ? ማሕሙድ ሸሪፎ ኣብ ባጽዕ መጺኡ ከም ዝረኸበካን ኣብ ባጽዕ ብዙሕ ምስጢራት ከም ዝተዛረብኩምን ብዛዕባ ናይ ለውጢ ጉዳይ እውን ምሳኻ ብዙሕ ከም ዝተመያየጠ ማሕሙድ ሸሪፎ ኣጸቢቕካ ትፈልጦ ኢኻ ዓሊ። ደሓር ዓሊ ዕጉት ተረዳዲኡ ምሳኻ፣ እምበኣር ሕጂ ካብቶም ዘለዉ ናይ ንኡሳን ዞባታት ኣመሓደርቲ ዝነበሩ ገለ ገለ ፕሮፓጋንዳን መብርህን ከነካይድ ስለ ዘለና፣ ዕላማና ክንገልጽ ስለ ዘለና፣ መእከቢ ቦታ እውን ስለ ዘይብልና፣ ሓደ ክንእከበሉ ንኽእል ቤት ጽሕፈትካ ስለ ዝኾነ፣ ኣብ ቤት ጽሕፈትካ ብምስጢር ክንራኸብ ኢሉ ማሕሙድ ሸሪፎ ምሳኻ ተዛሪቡ። ሕራይ፣ ደሓን ጸገም የለን፣ ክንእከብ ንኽእል ኢና ኢልካዮ። ገለ ካብቶም ክስዕቡና እኽእሉ እዮም ዝበሎም ሸሪፎ ኣብቲ ቤት ጽሕፈትካ ብሓንሳብ ኣኼባታት ትገብሩ ከም ዝነበርኩም፣ እዚ እቲ ምስጢር፣ እቲ ሕጂ ንዛረበሉ ዘለና ጉዳይ እዩ። ስለዚ ክቡራት ኤርትራውያን፣ ኣብ ከምዚ ዝኣመሰለ ጉዳይ ሓንቲ ዕድል ረኺቡ ሕጂ ዓሊ ዕጉት። ሓንቲ ዕድል እንታይ ሕጂ? እዛ ማሕሙድ ሸሪፎ ዝበሎን ብዛዕባ እቲ ኣኼባ ዝበሃል ዘሎን ናብ ኢሳያስ ከብጽሓ ክኽእል ኣለዎ። ናብ ኢሳያስ እንተ ደኣ ኣብጺሕዋ ኸኣ ተኣማኒ ስለ ዝኸውን፣ ብኢሳያስ እውን ሓደ ዝዓበየ ሓላፍነት ክወሃቦ ከም ዝኽእልን ስለ ዝኣምን፣ እዛ ናይ ማሕሙድ ሸሪፎ ምስጢር ተሰኪሙ ናብ ኢሳያስ ኣብጺሕዋ። ናብ ኢሳያስ ኣብጺሕካያ። ዓሊ፣ ኣብ ቀጠር ኣለኻ ሕጂ። ናብ ኢሳያስ ምስ ኣብጽሓ፣ ኢሳያስ ከኣ እዚኣ ዝዓበየት መርትዖ፣ ዝዓበየት ህያብ ስለ ዝኾነት፣ እምበኣር ሕጂ ጽቡቕ እቲ ኣኼባ መታን ዝያዳ መርትዖ ክህሉ፣ ኣብ ውሽጢ እቲ ቤት ጽሕፈት ዘይረአ ማይክሮ ካሜራ፣ ኣዝየን ረቀቕትን ንኣሽቱ ካሜራ ክትከላ ምዃነን፣ እቲ ናይቲ ኣኼባ ትሕዝቶ ከኣ ብምሉኡ ኣብቲ ካሜራ ክምላእ ምዃኑ፣ እዚ ኸኣ ጭቡጥ መርትዖ ክኾነና ስለ ዝኽእል ተባሂሉ ብፍሉያት ክኢላታት ኣብ ገዛ ናይ፣ ኣብቲ ቤት ጽሕፈት ናይ ዓሊ ዕጉት ካሜራታት ተተኺለን ቅድሚ እቲ ኣኼባ፣ እቲ ኣኼባ ክካየድ ከሎ ተመሊኡ ብምሉኡ ማሕሙድ ሸሪፎ ዝበሎን ብዛዕባ ናይ ለውጢ ዘቕረቦን ነቶም ሰባት ኩሉ ተመሊኡ ንኢሳያስ ተዋሂቡ። ሕጂ ንኢሳያስ ምስ ተዋህበ፣ እዚ ህያብ እዚ እምበኣር ሕጂ ብዋጋ ደቀባት፣ ብዋጋ ማሕሙድ ሸሪፎ፣ ብዋጋ ደቀባት ዝመጸ ጉዳይ እዩ። ቀሊል ከኣ ኣይኮነን። ምኽንያቱ ሕጂ እውን እቲ ዝተገብረ ኩሉ ነገራት ረሲዕና፣ ሰሚዕና ከም ዘይሰማዕና፣ ርኢና ከም ዘይርኢና ክንከይድ ኣይንኽእልን ኢና። ከነቃልዕን ከነጋልጽን። ምኽንያቱ እዚ ቃልሲ ኣንጻር ኢሳያስ ናይ ምንባርን ዘይምንባርን ጉዳይ እዩ። ነታ ሃገር እቲኣ ደቀባት ዶ ይንበርዋ ወይስ ከም በዓል ኢሳያስ ዝኣመሰሉ መን እዮም ዋናታት ኣብ ምባል ደረጃታት ስለ ዘሎ፣ እዚ ክቃላዕ ዘለዎ ጉዳይ እዩ። ስለ ዝኾነ ኸኣ ንኢሳያስ ዓቢ ህያብ ተዋሂቡ። ዝተዋህቦ እምበኣር ሕጂ ዓሊ ዕጉት፣ ኢሳያስ፣ ዓሊ ዕጉት፣ ዓብደላ ጃብር ኣብ ሓደ ቦታ ተራኺብኩም፣ ንዓኻ ኸኣ ኢሳያስ ናይ መዋእል ኣምባሳደር ኣብ ቀጠር ኢሉካ። ናይ መዋእል ዘይቅየር። እዚኣ መብጽዓ ኣትዩልካ። ክንደይ ኣምባሳደራት ኣብ በዓል ዱባይ ዝነበሩ፣ ክንደይ ኣምባሳደራት ኣብ በዓል ኣፍሪቃ ኣብ ዝተፈላለየ ዝነበሩ፣ ክንደይ ኣምባሳደራት ኣብ ካናዳ ኣብዚ ዝነበሩ፣ ኣብ ኣሜሪካ ዝነበሩ፣ ኣብ ኤሮፓ ዝነበሩ፣ ኣብ ኤስያ ዝነበሩ፣ ክንደይ ኣምባሳደራት ተቐያይሮም ኣለዉ። ገሊኦም ከኣ ተጓሒፎም። ገለ ሃገራት ከኣ ኣምባሳደራት ዘይብለን ኣለዋ። ሓደ ኣምባሳደር ንኣርባዕተ ንሓሙሽተ ሃገራት እውን ወኪል ኮይኑ ዝሰርሓሉ ዘሎ ግዜ እዩ። እቶም ቀንዲ እሙናት ዝበሃሉ ዝነበሩ ኣምባሳደራት ኣብ በዓል እስራኤል ዝነበሩ ዓብዱ ባሻይ ከይተረፉ፣ ካልኦት ዝነበሩ ኣብ ዝተፈላለየ ቦታታት ኣብ ኣሜሪካ ዝነበሩ ከይተረፉ፣ እቶም ቀንዲ እሙናት ዝበሃሉ ተሳሒቦም ናብ ኤርትራ ተጓሒፎም፣ ገሊኦም ከኣ ደስኪሎም፣ ሓደ ክልተ ከኣ ክህልዉ ይኽእሉ። ዓሊ ዕጉት ግን እታ ዝተዋህበትካ ግናዕ፣ እታ ዝተዋህበትካ ሞቕሽሽ እንታይ ነይራ? ናይ መዋእል ኣምባሳደር። ዘይቅየር ማለት እዩ። ከምዚ ሓደ ሓደ ኣብ በዓል ቀጠር ዘሎ እቲ ንጉስ ናይ ቀጠር ናይ መዋእል ንጉስ እዩ። ኣብ በዓል ካልኦት ዘለዋ ሃገራት እውን እቶም ነጋውስ ዝበሃሉ ናይ መዋእል ነጋውስ ተባሂሎም ይጽውዑ ኣለዉ። ዓሊ ዕጉት ከኣ በቲ ዝገበርካዮ ውስልትና ኣሕሊፍካ ስለ ዝሃብካዮም ነቶም ደቀባት ናይ መዋእል ኣምባሳደር ተባሂልካ። እዚ ህዝቢ ኤርትራ ክፈልጦ ዝግብኦ ጉዳይ እዩ። ብዙሓት ከምዚ ገይሮም ኣንጻር ደቀባት ዝተቓለሱን ኣንጻር ደቀባት ስጉምቲ ዝወሰዱን ብዋጋ ናይ ደቀባት ከኣ ኮፍ ኢሎም ይነብሩ ኣለዉ። ኣብ ኣዝዩ ምዕቡል ዝኾነ ዓለም ይነብሩ ኣለዉ። እቶም ደቀባት ከኣ ኣብ ዒራዒሮ ተኣሲሮም፣ ኣብ ዒራዒሮ ጠፊኦም። መላስ ኣውያት ዘይብሎም፣ ኣማውታ ከልቢ መይቶም፣ ጠፊኦም። እዚ እቲ ታሪኽ መጺኡ ዘሎ። ሕጂ ከምቲ ኩሉ ግዜ ንብሎ፣ ከምቲ ዝሓለፈ እዋን እውን ዝጠቐስክዎ፣ ኩሎም ጀነራላት፣ እቲ ኩሉ ኢሳያስ ስሒቡ ናብ ደም ዘእተዎም፣ እቲ ኩሉ ገበናት ንጸባጸበሉ ግዜ ኣይኮነን። ሃገር ንምድሓን ነፍሲ ወከፍ ኤርትራዊ ኣብ ውሽጥን ኣብ ደገን ዘለኻ ጣዕሳ ናይ ጣዕሳ ፎርም መሊእካ፣ ሕጂ ናይ ይቕረ እቕረ ተባሃሂልና ሃገርን ህዝብን ናይ ምድሓን ጉዳይ እዩ። ዘይፍለጥ ገበን የለን። እቶም ኩልኹም ኣስቂጥኩም ዘለኹም ኣብ ዝተፈላለየ ኩርናዓት ናይ ዓለም ተዋፊርኩም ዘለኹም ሰለይቲ፣ ኣብ ነፍሲ ወከፍ ደንበ ፍትሒ ዝግበር ዘሎ ጸብጻባት ናብ የማነ ማንኪ ትሕልፉ ዘለኹም ሰለይቲ፣ ገዳይም ተጋደልቲ፣ ተሓቢእኩም ዘለኹም፣ ተሸፊንኩም ዘለኹም ከይመስለኩም፣ ንፈልጠኩም ኢና። ኣብ ኤሮጳ በዓል መን ተኻፊልኩም፣ በዓል መን ተሳፊርኩም ኣለኹም፣ በዓል መን ተዋፊርኩም ኣለኹም፣ እንታይ ዝኣመሰለ ገንዘብ ይወሃበኩም ከም ዘሎ ኣጸቢቕና ንፈልጥ ኢና። ውጹ፣ ተቓልዑ። ካብቲ ዘለኹሞ በዓቲ ባዕልኹም ውጹ። ምኽንያቱ ጸወታ የለን ሕጂ። ሃገር እናጠፍአት፣ ሃገር እናተሸጠት፣ ስውኣት እናተኻሓዱ፣ ባሕርና እቲ ዋጋ ዝኸፈልናሉ ክንድቲ ባሕሪ ደም ከፊሉ እዩ ህዝቢ ኤርትራ። ክንድቲ ቀላይ፣ ክንድቲ ማይ። ክሳብ ሕጂ ናይ 1977 ኣዕጽምቲ ኣብ ሳሊና ኣሎ። ናይ 1990 ዓመተ ምህረት ኣብ ስርሒት ፈንቅል ዝነበረ ስርሒት ኣብ ሳሊና፣ ኣብ ጨው፣ ኣዕጽምቲ ናይ ተጋደልቲ፣ ኣዕጽምቲ ናይ ህዝቢ ኣብኡ ኣሎ፣ ሳሊና ኣሎ፣ ኣብቲ ባሕሪ ኣሎ። ነዚ ኣዕጽምቲ እዚ ረጊጾም ነቲ ተሰጒጎም ዝወጽዎ ባሕሪ ብቀጠልያ መብራህቲ ናይ ኢሳያስ ከኣ ይምለሱ ኣለዉ። ኣብ ከምዚ ደረጃ ስለ ዘለና እምበኣር ሕጂ ሃገር ናይ ምድሓን ሓላፍነት ሓለፈ ሓሊፉ ናይ ሩባ ዘሎ ውሕጅ ዝሰዶ፣ ናይ ኩርባ ዘሎ ከኣ ንፋስ ዝሰዶ ኢና። ልቦና ብዘለዎ መንገዲ ህዝብና ንኽሕሰሉ ስለ ዝኾነ፣ ሕጂ ከኣ እቶም ኩልኹም ብሓሶትን ብውስልትናን ኢሳያስ ይንበር ኢልኩም፣ ምስ ኢሳያስ ወጊንኩም፣ ንኣሕዋትኩም ደቀባት ኣሕሊፍኩም ዝሃብኩም፣ ከም ዓሊ ዕጉት ዝኣመሰልኩም፣ ኣብ ደገ ኸኣ ቁጽሪ ዘይብልኩም ገዳይም ተጋደልቲ ተዋፊርኩም ዘለኹም፣ ሒዝኩሞ ዘለኹም ዕላማ ኣዝዩ ሓደገኛ ስለ ዝኾነ፣ ሕጂ ጽባሕ ንግሆ ናብ ኤርትራ ክንኣቱ ኢና፣ ዓድና ክንምለስ ኢና። ሽዑ ኣይኮነን ጉያ ጉያ፣ ከምቲ መራሕቲ ሃይማኖት ዝብልዎ፣ ኣብ ግዜ ሞት ኣይኮነን እቲ ዝግበር ናይ ንስሓ፣ ፍቕሪ ንስሓ እንተማልኡ ሞት ኣሎ ኣብ መንጎኡ ነቶም መምሃራን ናይ ሃይማኖት። ብእዋኑ ምንሳሕ እዩ፣ ብእዋኑ። ምስ ሓመምካን ኣብ ኣፍ ደገ መቓብር ምስ በጻሕካን ኣይኮነን፣ ብእዋኑ እንዳተናሳሕኩም ኪዱ እዩ ዝብል። ሕጂ ኸኣ ሓጢኣትኩም ክሕደግ ካብ ሕጂ ንደሓር እንዳተናሳሕኩም ውጹ ካብቲ ኮበርታ። ንዑ ናብቲ ናይ ደንበ ናይቲ ህዝቢ፣ ንኹሉ ዝሓለፈ ጉዳይ ከኣ ህዝቢ ኤርትራ ይቕረ ክብለልኩም እንተ ደኣ ደሊኹም፣ ሕጂ እቲ ኩሉ ምስ ኢሳያስ ዝሓለፍኩሞ ግዜ ንኢሳያስ ሕጂ ናይ መወዳእታን ደንጎላ ደርቢኹም ፈጋዕ ኣብልዎ። እዚ እቲ ህዝቢ ኤርትራ ዝጽበየኩም ዘሎ ጉዳይ እዩ። ክብረት ሃበለይ። ኤርትራ ኣብ ሜዳ ዝነበረ።